እንቋቁሖ ንህፃናት ይኹን ንዓበይቲ ካብቶም ኣዝዮም ፍትዋት ዝኾኑ ምግብታት ሓደ ኮይኑ ንኸተዳልዎ ቀሊል መቐረት ጥዑም ኣብ ዝኾነ ግዜ ቁርሲ ይኹን ምሳሕ ጣዕሞት ክትበልዖ ትኽእል ኣዝዩ ብዙሕ ንነብስና ዝጠቅም መኣዛታት ዘለዎ ምግቢ እዩ። ይኹን ደኣ ኣብዚ ግዜ እዚ ኣብ ዕዳጋ ዝርከቡ ዓይነታት እንቋቁሖ ብቁፅሪ ኣዝዮም ብዙሓት ንዝተፈላለየ ኣስማት ናይ ማርኬቲንግ ስለዝመፁ ኣየናይ እንታይ ኣለዎ ክትፈልጥ ኣሸጋሪ እዩ። ወላ እኳ ብዝተፈላለየ ከባቢታት በተናቶም ቋንቋ ሽማቱ ክፈላለ ዝኽእል ተኾነ ሓፈሻዊ ግን ኣብ 5 ከፊልና ክንሪኦም ኢና። ቀዳማይ እቲ ልሙድ ኣብ ዝኾነ ድኳን ክፀንሐና ዝኽእል ብዋጋውን ካብቶም ካልኦት ዓይነታት ዝሓሰረ እንቋቁሖ እዚ ኮንቬንሽናል እንቋቁሖ እዩ። እዚ ዓይነት እንቋቁሖ ኣብ ፋብሪካ ዝስራሕ ክትብሎ ዝቐልል ዓይነት እንቋቁሖ ኮይኑ እተን ደርሁ ኣብ ሓደ ፋብሪካ ተዓፅየን ብዘይ ዝኾነ ቦታ መንቀሳቐሲ ባህርያዊ ዘይኮነ የካል እናተመገባ ዘፍርዮ ዓይነት እንቋቁሖ እዩ። ካልኣይ እዚ ኬጅ ፍሪ ወይ ፍሪ ሬንጅ ዝበሃል ዓይነት እንቋቁሖ ኮይኑ ኣይከምስሙን ግን እዘን ደርሁ ካብተን ክንብለን ፀናሕና ፋብሪካ ዝቕመጣ ደርሁ ዝሓይሽ ወልሓንቲ የብለንን። እቲ ፍሪ ወይ ናፀ ዝብል ሓደ ናይ ማርኬቲንግ ስትራቴጂ ኮይኑ ኣብ ፋብሪካ እናተቐመጣ ዝተቐረበለን ዓይነት ዘይባህርያዊ የካል እንዳበልዓ እየን ዝነብራ። እዚአን ደገ ናይ ምውፃእ ዕድል እኳ እንተሃለወን ግን ኣዝዩ ፀቢብ ዘይክወፃእ ዘለወን ተኽእሎ ይዓቢ። ሳልሳይ ድማ ብኦሜጋ 3 ሃብታም ትሕዝቶ ዘለዎ ዓይነት እንቋቁሖ እዩ። እዚ ድማ ተንደርሁ ብኦሜጋ 3 ሃብታም ዝኾነ ምግቢ እንዳተመገባ ዘፍርዮ እንቋቁሖ ናይ ኦሜጋ 3 ሃብታም ዝኾነ ትሕዝቶ ዘለዎ ንልቢ ድማ ኣዝዩ ጠቃሚ ዝኾነ ትሕዝቶ ኣለዎ። ራብዓይ ድማ ፓስቸር ሬዝድ ወይ ድማ ኣብ ጎልጎለን ዝነብራ ብፍኑ ዝዓብያ ባዕለን ማሪረን ከም ሓሳኹ ይኹን ሳዕሪ እንዳበልዓ ስለ ዝዓብያ ተፈጥራዊ ዝኾነ እንቋቁሖ የፍርያ። እዚ ብዋጋውን ካብቲ ኣቐድማ ኣቢልና ዝገለጽናዮ ዝኸበረ ኮይኑ ኣብ ጣዕሙ እውን ርኡይ ፍልልይ ኣለዎ። ሓምሻይ ድማ ኦርጋኒክ ኤግስ ኮይኑ እዚ ድማ ልክዕ ከምዘን ኣብ ጎልጎለን ዝዓብያ ዝበልናየን ኮይነን ተወሳኺ ድማ ዝኾነ ሆርሞንስ ዘይወስዳ ደርሁ ዘፍርዮ ዝበለፀ ዓይነት እንቋቁሖ እዩ።